ሕራይ፣ ክቡር ፕሬዚደንት፣ መጀመርያ እንኳዕ ደሓን መጻኻ። ዑደትካ ማዕረ ክንደይ ዕዉት ነይሩ? ተሳትፎኻ፣ ኤርትራ ትደልዮም ምስላ ንኽትሕዝ ዝገበርካዮ ዲፕሎማስያዊ ጻዕርታት ከመይ ነይሩ? እስኪ ብኡ ክንጀምር። ዋጂ ናይ ኒውዮርክ ጥራይ ክንዛረብ ኣይንኽእልን። ብሓፈሽኡ እቲ ኩነታት እውን ምእንቲ ርእሱ ይቀያየር ኣሎ። ሕጂ ዝበዝሕ ሰብ ክዛረብ ከሎ ምስልኻ ንምትዕርራይ፣ ምስልኻ ናብ ሓቁ ንምምላስ ዝበሃል ኣዘራርባታት ኣሎ እንድዩ። ሕጂ ምስልኻ ክትመልስ ኣይኮነን፣ ነቲ ምስሊ ዝድውን ወይ ንዕኡ ክጥቅን ዝፍትን ግዜ ይበልዕ። ከምዚ ሓሶት እናሓደረ ይፈኩስ ዝብልዎ። እቲ ኩነታት ንገዛእ ርእሱ ብዓለም ደረጃ ዝረአ ዘሎ ለውጢ፣ ኣብ ዞባና ዝረአ ዘሎ ለውጢ፣ እቲ ሓቅታት እናተቐልዐ ምምጽኡ፣ እዛ ዊኪሊክስ ዝብልዋ ከዓ መጽያ ብዙሕ ሓቅታት ተምጽእ ስለ ዘላ ብዙሕ ተሰሪሑ ኣሎ እየ ዝብል። ዲፕሎማሲ ማለት ምስ ዓበይቲ መራሕቲ ሃገራት፣ ምስ ኣምባሳደራት፣ ዓበይቲ ዲፕሎማት ምርኻብ ማለት ኣይኮነን። ህዝቢ እዩ። እቲ ህዝቢ ከመይ ይርድኦ ንሓደ ነገር፣ ከምዚ ሕጂ ክንዛረበሉ ዝጸናሕና፣ ነቲ ስእሊ ዝድውንን ዲስቶርት ዝገብርን ቀጻሊ ጽዑቕ ምግጋይ ናይ ሓበሬታ እንድሕሪ ጸኒሑ፣ እቲ ሰብ ናብቲ ንቡር ስእሊ፣ ናይ ብሓቂ ስእሊ ክወስድ ምእንቲ ግዜ ይሓትት። ሎሚ ብዚ ሕጂ ዘለናዮ ግዜ ግን ኤርትራ ከይጸዓረት፣ ንሕና እውን ብዙሕ ጻዕሪ ከይጸዓርናሉ፣ እቲ ሓቂ ባዕሉ እናተጋህደ ይመጽእ ስለ ዘሎ፣ ንኹሉ ኩሉ እቲ ሃዋህው ሃናጺ እዩ ዘሎ በሃላይ። ቁሩብ ግን ምናልባት ኣቐድም ኣቢልና እንተንገብሮ ነርና ዝበለጸ ውጽኢት ምሃለዎ ዝብል ኣርኣያ ዶ ህልወካ? ብዙሓት ከምኡ ይብሉ እዮም። ብሓልዮት ይኹን ብትዕዝብቲ ከምዚ ተገይሩ ነይሩ እንተዝኸውን፣ ቅድም ጀሚሩ እንተዝኸውን ዝብሉ ብዙሓት ኣለዉ። ኣብቲ ናይ ግዜ ጉዳይ ኣይኮነን። ሓደ ሓደ እዋን ሓሶት ምስ በዝሐ ክትብድሆ የጸግመካ እዩ። ንእዋኑ ከተረድእ እንተፈቲንካ እውን ኣብቲ ትደልዮ እዋን ከተረድእ ኣጸጋሚ። ሕጂ እቲ ኩነት ምስ ተቐየረ ክትገብሮ እዩ እቲ ዝበለጸ። ሕጂ ብኡ ከመይ ጌርካ እቲ እዋን ትመርጽ? ቅድም ተገይሩ ነይሩ እንተዝኸውን ዶ ወይ ቅድም ተጀሚሩ ነይሩ እንተዝኸውን ዶ ዝበሃል ኣዘራርባታት ባዕላዊ ሳብጀክቲቭ እዩ በሃላይ። ምኽንያቱ ብዙሕ ረቋሒታት ኣብ ግምት ኣቲኻ ክትሪኦ እንከለኻ ተውጾም ውጥናት፣ ትወስዶም ንጥፈታት፣ ስጉምትታት ኩሉ ግዜ ብግዜ እተለክዑ ክኾኑ ክኽእሉ ኣለዎም። ኣብ ዘይግዚኡ ሓደ ነገር ክትገብር ኣይትኽእልን ኢኻ። ስለዚ ናይ ምድንጓይን ምቕልጣፍን ናይ ሰባት ኣረኣእያ ክኸውን ይኽእል። ኣነ ግን እቲ ሕጂ ዘለናዮ ኩነታት ዝያዳ ዝነጠፈ ፖለቲካዊ፣ ዲፕሎማስያዊ፣ ዜናዊ ንጥፈት ዝሓተና ስለ ዝኾነ ኣብቲ ሰዓቱ ክንንቀሳቐስ ግቡእ ይመስለኒ። ኣብ 2009 ኣብ ዝተራኸብናሉ እዋን መንግስትኹም ንዕጡቓት ወይ ናዕበኛታት ሶማል ከም ዝድግፍ፣ ብኡ ከም ዝኽሰስ ሓቲተካ ነይረ። ካብኡ ሓሊፉ ሕጂ ኸኣ ንኣልሸባብ ከም ትድግፉ ትኽሰሱ ኣለኹም። እቲ ናይ መጀመርያስ ኣይዘሓለን እኳ ደኣ ወሲኹ፣ ዝያዳ እውን በዚ ሞኒተሪንግ ግሩፕ ዝበሃል ጉጅለ ከይተረፈ ተጠቒስኩም ኣለኹም። ነዚ ከመይ ኢኹም ትምልስሉ? ሕጂ ምስ ብዙሓት ኣብዚ ዓዲ ብፍላይ መጺና ኣብ ተዛረብናሉ፣ ቅድሚኡ እውን ንዛረበሉ ዝነበርና እንድዩ። እቲ ዝቐርብ ጸብጻባት ናቱ ናይ ፖለቲካ ዕላማታት ኣለዎ። ሸባብ መን እዮም? ደቂ ሕድርትና ድዮም? ሰብ ድዮም? እንታይ እዮም? ኣበይ እዮም ዘለዉ? ሶማል ማለት ሸባብ ድዩ? ብዛዕባ እንታይ ኢና ንዛረብ ዘለና? እቲ ዝበሃል ዘሎ ኸ ሓቂ ድዩ? ብኸመይ መንገዲ እዩ ኸ ኤርትራ ናብ ከም ዝኣመሰለ ስእሊ ትቀራረብ ዘላ ኢልካ ህድእ ኢልካ ምሕታትን ምምርማርን ይሓትት። እቲ ተለሚዱ ዝጸንሐ በይንኻ ትሕስወሉ ርሑቕ ዓዲ ተተረኺቡ ድላይካ ኣደባሊቕካ ከተቕርብ ይከኣል ነይሩ። ሕጂ ግን ከም ናይ 2009 ኣይኮነን። ቀደም ግርህ ኢሉ ሰብ ይሰምዕ ነይሩ ይኸውን። ንሓሶት እውን ሓቂ ክመስሎ ይኽእል እዩ። ሎሚ ግን ከምኡ ኣይኮነን። እቲ ኣውራ ኣብዚ እዋን እዚ ዘዛርብ ዘሎ ንብዙሓት ኣብዚ ዝሓትሉ ዘለዉ ከምዚ ዝኣመሰለ ምህዞ ናይ ሓሶት ተራእዩ እውን ኣይፈልጥን እዩ። በዝኾነ በቲ ግን እቲ ዝበሃል ዘሎ ብጭብጥታት ክረጋገጽ ኣለዎ። ስለዚ ጭብጥታት ኣለኒ ኢሉ ዝዛረብ ዝኾነ ወገን ብመርትዖታት ከረጋግጾ ስለ ዘለዎ፣ እዚ ከምዚ እዩ፣ እዚ ኣይከውንን እዩ፣ ክንዲ ዘይኮን ኣበይ ኣሎ እቲ መርትዖ፣ ካበይ ኣምጺኻዮ? ደሓር እቲ ዋና ነገር ግን ክርሳዕ ዘይብሉ፣ ምስ ምንታይ ተዛሚዱ እዩ ዝመጽእ ዘሎ እዚ ሕቶ እዚ? ናይ ሶማል ሽግርን ፍታሕ ናይ ሶማል ጉዳይን ኢልና እናተዛረብና፣ ስለምንታይ እዩ ናይ ሓደ ንእሽቶ ውድብ፣ ናይ ሓደ ንእሽቶ ጉጅለ ብዝተፈላለየ ዓይኒ ክጥመት ይኽእል፣ ንናይ ሶማል ጉዳይ ኣወጊኑ ንእንቲ ርእሱ ጉዳይ ዝኸውን? እቶም ከምኡ ዝደልይዎ ዘለዉ ከ እንታይ ስለ ዝደለዩ እዮም ከምኡ ዝኾኑ ዘለዉ? ስለምንታይ እዮም ንሸባብ ክህሉ ዝደልይዎ? ስለምንታይ እዮም ንሸባብ ክዓብን ክሕይልን ዝደልይዎ? ስለምንታይ እዮም ናይ ሸባብ ጽልዋ ካብ ዓቕሙ ንላዕሊ ኣጋኒኖም ከቕርብዎ ዝደልዩ እንተ ደኣ ኢልና፣ እቲ መልሲ ምርካብ ኣየጸግምን። ስለዚ ሕጂ፣ ክቡር ፕረዚደንት፣ ብዘለካ ገምጋም፣ እቲ ንስኹም ትብሎ ዘለኹም ድዩ እንዳተኣመነ ዝመጽእ ዘሎ? ቁሩብ ምልስ ክብል፣ ማዕቀብ ተነቢሩ ኣሎ፣ ንኻልኣይ ማዕቀብ እውን ዝሓቱ ኣለዉ። ስለዚ ሕጂ፣ እዚ ማዕቀብ እዚ ዝለዓል ዶ መስለካ ወይ ዝውስኸኩም ዶ መስለካ? እቲ ቃልሲ ኣንጻርኩምን ንስኹም ትገብርዎን ኣብ ከመይ ደረጃ እዩ ዘሎ? ኣነ ብዙሕ ትርጉም ዘለዎ ጉዳይ ኮይኑ ኣይረኣየንን። ብዙሕ ዝገልጾ ነገር እንተልይዎ፣ ጭንቀት ናይቶም ዝደፍእዎ ዘለዉ እዩ ዘርኢ። እቲ ጭንቀት እናዓረገ ብዝኸደ መጠን፣ ሓሶት እናፈኾሰን እናተቓልዐን ብዝኸደ መጠን፣ ዝተፋሕሰ እናተዘርዘረ እናተበተነ ብዝኸደ መጠን፣ ኤርትራ እናሓየለት እናሃብተመት እናሓየለት እናሃብተመት ብዝኸደት መጠን፣ እቲ ምሕሳድ ማዕሪኡ እናሓየለ፣ ተጻብኦ ማዕሪኡ እናሓየለ ስለ ዝኸይድ፣ ኩሉ እዚ ሕጂ ዝበሃል ይኹን ቅድሚ ሕጂ ዝተባህለ ብዙሕ ካብኡ ዝሓልፍ ትርጉም የብሉን። እሞ ሕጂ መጺኻ ከለኻ ኣብዚ ዝረኣኻዮ ነገር እንታይ እዩ? እቲ ትብሎ ዘለኻ ድዩ እናሓየለ መጺኡ ወይስ? ዝገርም ነገር፣ እቲ ኣብዚ ኣጋጣሚ ዝጸናሕኩሉ ምስ ብዙሓት ዲፕሎማት ተራኺበ ኣለኹ። ንሓንቲ ደቂቕ እውን ነዛ ጉዳይ እዚኣ ኣልዒልና ኣይተዛረብናላን። ንሓንቲ ደቂቕ ሲ ኣልዒልና ኣይተዛረብናላን። ምስ ኩሎም ሓለፍቲ ናይ ዝተፈላለያ ኣህጉራውያን ውድባት፣ ናይ መንግስታት ሓለፍቲ ኣብ ትሕቲ ዝኾነ ይኹን ኩነት ብወገኖም ኣይተላዕለን፣ ብወገንና እውን ኣይተላዕለን። ስለዚ ከምቲ ቀዲመ ዝበልኩኻ፣ እዚ ኣብ ኣእምሮ ተጨነቑ ዝፈልሕ ዘሎ ነገር ጥራይ ኮንካ ክትወስዶ ዝበለጸ እዩ። ብዛዕባ ደርቂ ቀርኒ ኣፍሪቃ ወይ ጥምየት እውን፣ ኣብቲ ከባቢ ቀርኒ ኣፍሪቃ ደርቂ ተላዒሉ ከም ዘሎ ይንገር ኣሎ ብጽዑቕ። ኤርትራ እውን ኣብቲ ከባቢ ስለ ዘላ ካብዚ ክትወጽእ ኣይትኽእል ኢና ዝብል ኣሎ። እቲ መንግስቲ ኸኣ፣ ናይ መንግስቲ ኤርትራ ኸኣ ምስጢረኛ እዩ፣ ብዙሕ ኣይገልጽን እዩ። ስለዚ ዝሓብኦ ነገር እውን ክህሉ ይኽእል ዝበሃል ነገር ኣሎ። እስከ ብዛዕባ እዚ። ጠንቆልቲ ከለዉ እሞ ከመይ ገይሩ ክሓብእ? ንዘየለ ነገር ክፈልጡ ዝኽእሉ ጠንቆልቲ እዮም እዚኣቶም። ንዘየለ ነገር ዝደልዩ ጠንቆልቲ ስለ ዘለዉ፣ ስለምንታይ ከንማጎት ንብል ሓደ እዋን? ዋእ፣ ኣብ ባይታ ዘሎ ነገር ካልእ እዩ። ንሳቶም ዝብልዎ ካልእ። ካበይ እዮም ከምጺኦሞ እቲ ዘረባ? ሕጂ ኣነ ዘሕንኽ እዩ ነቶም በሃልቱ ዘነውር ኣዘራርባ እዩ። ኣብዚ እዋን እዚ ብዙሕ ሓቅታት እናተቓልዐ፣ እናተፈልጠ ይኸይድ ኣሎ ዘብለኒ ኸኣ፣ ከምዚ ዝኣመሰለ ነገር ክበሃል ከሎ፣ ኣብቲ ባይታ ኣብቲ ዓዲ ዘሎ ሰብ ክሪኦ ከሎ፣ እንታይ እዮም ዝብሉ ዘለዉ? ናይ ልቦም ድዮም? ምስ ኣእምሮኦም ድዮም ዝዛረቡ ዘለዉ? ዓቢዶም ድዮም? እንታይ እዮም እዩ ዝብል እቲ ሰብ። ሕጂ ናብ ከምኡ ኣቲኻ ክትዛረብ ኣይፋሎምን፣ ከምዚ እዩ፣ ከምዚ እዩ ኢልካ ክትማጎት ኣየድልን፣ ኣብ ባይታ ዘሎ ኩነታት ስለ ዘርእዮ። ስለምንታይ እዩ ኣፍሪቃ፣ ቀርኒ ኣፍሪቃ ብምሉኡ ጥሜት ክኸውን ዝድለ ዘሎ? ካልእ ዕላማ ኣሎ ድዩ? ካብኡ ዝድለ ዋኒን ወይ ቢዝነስ ኣሎ ስለ ዝኾነ ድዩ? ኣብ ባይታ ስለ ተራእየ ድዩ? መእተዊ ነቓዕ ንደሊ ኣለና እሞ መመኽነይታ ክኾነና እዩ፣ ደርቂ ኢልካ ከም ነቓዕ ክትጥቀመሉ ስለ ተደልየ ድዩ? ብዙሕ ሕቶታት እዩ ዘለዓዕል። ሕጂ መለበሚ ይኸውን ነቲ ሰብ። ብኽውን ግን ኣብ ኤርትራ ጥሜት ኣይጸንሐን፣ ጥሜት የለን። ንዘልኣለም ድሕሪ ሕጂ እውን ጥሜት ክህሉ ኣይኮነን። ዓጸቦ ትረፍሲ ጥሜት እውን ክህሉ ኣይኮነን። ስለዚ እዚ ጥራይ ክፈልጡ ክኽእሉ ኣለዎም እየ ዝብል ኣነ። የብልናን፣ ጥሜት ኣይክህልወናን እዩ ጥራይ ምባል ይኣክል። ክርኢ ደልየ ከኣ መጺኡ ዓዲ ረኣየ። ኣብ መወዳእታ ጥቕስ ኣቢልካያ። ስለዚ መጺኦም ክርእዩ ይኽእሉ እዮም ድዩ ትዕድምዎም ዶ? ወይ መጺኦም ንኽርእይዎ እዞም ሰባት እዚኣቶም ከ እንታይ ትገብሩ ኣለኹም? ዋላ ጻዕዳ ርእዩ ጸሊም ስለ ድብል መጺኡ ኣይመጸን ፍልልይ ስለ ዘይገብረለይ ንዓይ ንፈልጦም ከኣ ስለ ዝኾንና። በሊሕና ኣመና ፈሊጥና ዘይኮነ ብግብሮምን በከያይድኦምን ርኢናዮም ስለ ዘለና ንኸምዚ ዓይነት ሰብ ንዓርኦ ክትብሎ ኣይትኽእል። ዓይኑ ዓሚቱ ኣብ ኣእምርኡ ዝፈልሕ ዘሎ ሓሶት ጥራሕ ሒዙ ስለ ዝመጽእ ንዓ በጃኻ ርኦ ክትብሎ ኣይትኽእል ኢና። በቃጫጩ እውን ክትፈልጦ ስለ ትኽእል ኣብ ከምኡ ኣይትጻገምን ኢኻ። ናይ ብሓቂ ብልቢ ሓቀኛ ነገር ክፈልጥ ደልየ ክመጽእ እንድሕር ኣልዩ ግን መጺኡ ዘይርእየሉ ምኽንያት የለን። ክቡር ፕሬዚደንት፣ ዝሓለፈ 20 ዓመት ምርጫ ኣይተገበረን። ንስኻ ክቡር ፕሬዚደንት ኢኻ፣ ፕሬዚደንት ዘለኻ መጀመርያ። ስለዚ ነዚ ኣካይዳ እዚ ምናልባት ኣብቲ ዓዲ ወይ ኣብቲ ዞባ ሰላም ከምጽእ ኣይክእልን እዩ። ዲሞክራሲ እንድሕር ዘይሃልዩ፣ ምርጫ እንድሕር ዘይሃልዩ፣ ህዝቢ ድሌቱ እንታይ ምዃኑ፣ መራሒኡ መን ክኸውን ከም ዝደሊ ኣይፍለጥን ዝብል ኣሎ። እንታይ መልሲ ኣለካ? ንዓይ ብኮንትራት ዝቆጸረኒ ሰብ የለን። ብደሞዝ ዘስርሓኒ ሰብ የብለይን። ሓድሽ ሕጂ ርእሲ ዝመጽእ ዘሎ ዘይኮነ፣ 20 ዓመት ኣይኮነን፣ ምሉእ ህይወተይ ሰሪሐ ኣገልጊለ እየ። ናይ ኤርትራ ኩነታት እንታይ ይመስል፣ እንታይ ኣይመስልን፣ ናይ ዴሞክራሲ፣ ናይ ሕብረ ሰልፊ፣ ናይ ምርጫታት ዝበሃል፣ እዚ ንሪኦ ዘለና ተዋስኦታት፣ ድራማታት ናይ ዓለም ከምኡ ክንገብር ኣይንደልን ኢና። ኣነ ሕጂ ጆክ ገብር ምዞም ኣብዛ ዓዲ ዘለዉሲ፣ ዋእ፣ ኣብዚ ዓዲ እንድሕር ናይ ብሓቂ ዴሞክራሲ ክህሉ ኮይኑስ፣ ነቶም ጸለምቲ ኣሜሪካውያን ሰልፊ ዘይፈጥሩሎም፣ መሰሎም ዘይህብዎም፣ ነቶም ቀደም ዘጥፍእዎም ቀያሕቲ ህንዳውያን ካብ ምድሪ ሓኺኾም ኣጥፊኦሞም ዘለዉ፣ ነቶም ተሪፎም ዘለዉ ንዓቶም ቁርብተይ ዘይህብዎም፣ ነዞም ካብ ላቲን ኣሜሪካ ዝመጹ ዘለዉ ሂስፓኒክ ዝበሃሉ፣ ካብ ሜክሲኮ ዝመጹ፣ ካብ ካልእ ዝመጹ ንዓታቶም ዘይህብዎም። እንታይ እዚ ኣብ ኣፍሪቃ ንሕብረተሰባት ብብሄር፣ ብኣቀዋውማ ንቁልቁል ፖላራይዝ ምግባር ወይ ምትፍናን እንተ ደኣ ዴሞክራሲ ኮይኑ፣ ኣብዚ ኸኣ ክንሪኦም ደሌና ቅድም ቀዳድም ቅድሜና ዴሞክራሲ ፈቲና ኢና ዝበሉ፣ ህዝቦም እናጨፍጨፉ ዝኸዱ ዘለዉ፣ ንህዝቦም ካብ ዕዳ ናብ ዕዳ፣ እዚ ዓዲ እዚ ሓደ 15 ትሪልዮን ዕዳ ኣለዎ ዝበሃል፣ ሓደ ሓላፍነት ዝስምዖ መንግስቲ እንተ ደኣ ሃልዩ፣ ነቲ ሃገርን ነቲ ህዝብን ከም ዝኣመሰለ ዕዳ ክምስርተሉ ኣይኽእልን ብሽም ዴሞክራሲ። ኣብዚ ዓዲ ዝፍጠር ዘሎ ቅልውላው፣ ኣብ ካልኦት ተመሳሰልቲ ሃገራት ዝፍጠር ዘለዋ ቅልውላው፣ እቲ ፖለቲካ እንታይ እዩ? መጋበርያ እዩ፣ ሚንስ እዩ። እቲ ዕላማ ናይ ህዝቢ መነባብሮ፣ ናይ ህዝቢ ህይወት፣ ዓይነት ናይ ህይወት ናይ ህዝቢ ምቕያር ማለት እዩ። እቲ ካልእ ዝኾነ ኣሰራርዓ፣ ዝኾነ ስርዓት፣ ንጉሳዊ ይኹን፣ ኤሚራዊ ይኹን፣ ሬፑብሊካዊ ይኹን፣ ዝተፈላለየ ካልእ ስም ይወሃቦ፣ መገልገሊ እዩ ናብቲ ትደልዮ ክትበጽሕ ምእንቲ። ሕጂ ኣብ ናይ ተቓወምቲ ወይ ተጋጨውቲ ክብርታት ወይ ቫልዩስ ዘይኮነ ዘሎ እቲ ሕቶ፣ እቲ ዝዓበየ ጸገም ኣብዚ እዋንና ናይ ዴሞክራሲ ኣብ ከምዚ ዘሎ ናይ ዓዲ ኣሜሪካ ዝበሃል፣ ኣብ ኤውሮጳ ዝበሃል፣ ብስርቂ፣ ብምጥፍፋእ፣ ብዕዳ ምውህላል፣ ንሓደ ኣሜሪካዊ ሎሚ ብውሕዱ 50,000 ዶላር ዕዳ ኣለዎ። በዚ ንሪኦ ዘለና ደይብልካ ናይ ሃገር፣ ናይ ዓዲ ሃገር ሃብቲ እናበላዕኻ፣ ደይብልካ እናተለቃሕኻ ነቲ ዓዲ ናብ ቅልውላው ምእታው፣ ናይ ሰባት ህይወት፣ ናይ ሰባት መነባብሮ ምትንካፍ። ልዕሊ ኩሉ ግን እንድሕር ደኣ እቲ ዝብልዎ ንሳቶም ክብርታት ወይ ቫልዩስ ይሰርሕ ኮይኑ፣ ቅድም ነዞም ዝብሎም ዘለኹ ክፍልታት ናይቲ ሕብረተሰብ፣ ዋላ ይውሓዱ፣ ዝወሓዱ እዮም ተባሃሉ፣ 10 ሚእታዊት እዮም፣ 5 ሚእታዊት እዮም፣ 20 ሚእታዊት እዮም እንድሕር ዝብልዎም ኣልዮም ኮይኖም፣ ንዓኣቶም ሰልፍታት ክፈጥሩሎም ክኽእሉ ኣለዎም። ነቲ ካልእ ርእይቶ ዝበሃል እውን ብጀካ እቲ ልሙድ ኣብዚ ሃገር ዘሎ ምስ ሓደ ዓይነት ስርዓት ናይ ቁጠባ፣ ማሕበራዊ ስርዓት፣ ባህላዊ ስርዓት ተኣሳሰረ ካልእ ኣማራጺ ክሓትት ዝደሊ ናይ ፖለቲካ ኣረኣእያ እውን ተወዲቡ ክሰርሕ ይፍቀደሉ ኣሎ። ኣብዚ ግን ታቡ እዩ፣ ነውሪ እዩ። ስለዚ ኣብዚ ሃገር ዴሞክራሲ ኣሎ ኢልካ ክትዛረብ ኣይትኽእልን። ብጀካ እቲ ምጭዳር ብዛዕባ ዴሞክራሲ፣ ብዛዕባ ሕብረ ሰልፋዊ ስርዓት፣ ብዛዕባ ምርጫታት ዝበሃል፣ ሕጂ እዚ ረብሪቡሉ ስለ ዝኾነ ህዝቢ ዓለም ሎሚ ብሓድሽ ስርዓት፣ ዓለማዊ ስርዓት ኢና ንኣቱ ዘለና። ኣብዚ ሓድሽ ዓለማዊ ስርዓት ከኣ ኩሎም እዞም ዝበሃሉ ዘለዉ ተገምጊሞም ንህዝብታት እቲ ዝሓሸ ምርጫታት፣ ህዝብታት ከኣ ዝሓረይዎ ነገር እምበር፣ ናይ ሓደ ህዝቢ ሕርያ ካልእ ሓይሊ ቅልጽም ስለ ዘለዎ፣ ገንዘብ ስለ ዘለዎ፣ ጽልዋ ስለ ዘለዎ፣ ናይ ካልእ ህዝቢ ሕርያ ዲክቴት ክገብር ኣይኽእልን። መሰረቱ ነቲ ናይ ሰብኣዊ መሰልን ናይ ዲሞክራሲን ክብርታት ስለ ትንክፍ። ኣብ ሓደ ዓዲ ኮፍ ኢልካ ከምዚ ግበሩ፣ ከምዚ ትግበሩ፣ እዚ ቅቡል እዩ፣ እዚ ቅቡልን እዩ ክትብል ንገዛእ ርእሱ ናይ ቲራኒ ስነ ኣእምሮ ዘንጸባርቕ ስለ ዝኾነ፣ ኣነ እዚታት ግዚኡ ዝሓለፎ ኣረብራቢ ዘረባ ስለ ዝኾነ፣ ግደፉና፣ ሊቭ ኣስ ኣሎን፣ ስራሕና ክንገብር። ዝሓለፈ ሰሙን ሂዩማን ራይትስ ዋች ቃለ መጠይቕ ሂቡና ነይሩ። ኣብቲ ቃለ መጠይቕ ልክዕ ኣብዛ ወርሒ እዚኣ ቅድሚ 20 ዓመት ዝተኣስሩ ሰበ ስልጣንን ጋዜጠኛታትን ብምፍታሕ ነቲ ኤርትራ ተደልዮ ዘላ ጽቡቕ ምስልስ ኣብ ምቕያር ኣቋራጭ መገዲ እዩ ዝብል ርእይቶ ሂቡ ነይሩ። ሕጂ ናቶም ከዓ ሰባቶም ኣለዉ እንዲዮም። ሕጂ ብዚ መወዳእታ እዋን ካብ ተገልጸ ክመጹ ተባሂሎም ሲ ቅድሚኡ ወረቐቶም ስለ ዝረኸብናዮም ኣሰርናዮም ነርና ኣምጺና። ንሕና እቲ ኣብያተ ማእሰርቲ ዝበሃል ብስሩ እውን ከነጥፍኦ ክንዓጽዎ እናደለና ከለና ዝእሰሩ እዮም ጽልና። ምኽንያቱ ይኸትቡ፣ ሃሱሳት ይኸትቡ፣ ከምዚ ግበሩ፣ ጸይቑ ኺዱ፣ ሃይማኖት በታትኑ፣ ሰብ ነንሓድሕዱ እናቑትዎ፣ ከምዚ ጌርኩም ሰብ ኣነዓዕቡ ይብልዎም እሞ ምስ ሓዝናዮም ሽዑ እሱራት በዚሖም ይበሃል። መሲኡ ንዓኣቶም ባህ ክብሎም ምእንቲ ስለ ዝኾነ ንሶም ንርእሶም እዞም ሂማን ራይትስ ዎች ትብሎም እዞም ካልኦት ሲ ኣብዚ መወዳእታ እዋን ዝረኸብናዮ ሰነዳት ናይ ብሓቂ ዘነውር እዩ። ብዛዕባ መሰል ወዲ ሰብ ንሰርሕ ኣለና እናተባህለ ብናይ ሓደ መንግስቲ ወኪል ገንዘብ እናተኸፈልካ እሞ ናይ ስለያ ስራሕ ክትሰርሕ ክትለኣኽ ካብዚ ዝኸፍእ ነገር የለን። ንኻልእ ውድባት ካልኦት ናይ መንግስታት ወኪላት ክዛረቡ ይኽእሉ ኾኑ፣ ግን ኣነ ናይ ወዲ ሰብ መሰል ተዓዛባ እየ ንዝብል ዓይነት ውድብ ከምዚ ዓይነት ሕሱር ንዕሱብነት ጥራይ ዘረጋግጽ እሞ ኸዓ ብቁሉዕ ዝግበር ኣተሓሒዛ ክእረም ዘለዎ እዩ። ኣነ ካብቲ ኣብዚ ዝመጽእ ዘሎ ስርዓት ናይዚ ዓለም ክቕየር ዘለዎ ባህሊ እየ በሃላይ። ቤት ማእሰርቲ ክጸብብን ክውሕድን ክዕጾን እንድሕር ኮይኑ ከምዚኦም ዝኣመሰሉ ንናይ ኣእምሮ ሰባት ብገንዘብ እናገዛእኻ ንሰባት ኣብ ዘይደልይዎ ጌጋ እናእተኻ ንኻልኦት ምኽሳስ ክተርፍ ክኽእል ኣለዎ በሃላይ። ኣብ ዝሓለፈ ዓርቢ ንባይቶ ሕቡራት ሃገራት ኣብ ዝገበርካዮ መደረ እዚ ኣብ ማእከላይ ምብራቕ ዘሎን ኣብ ኣፍሪቃ እውን ዘሎ ሲ እዚ ናይ ህዝቢ እዚ ዝናዕቢ ናይ ህዝቢ ሕቶስ ኣብኡ ደው ዝብል ኣይኮነን ዝብል ነጥቢ ፍሊት ትመስል። እንታይ ማለትካ እዩ? ደው ኣይብልን፣ ፈጺሙ ደው ኣይብልን፣ ደው ኣይብልን። ምኽንያቱ ሰብ ካብ ኣፉ እንጀርኡ እናሕደካዮ ብእግርኻ እናረጋሕካዮ ትኸይድ፣ መመሊስካ እናወሰንካዮ እናዋሰንካዮ ትኸይድ። ህዝቢ ንዘይተወሰነ ግዜ ክጻወር ኣይኽእልን እዩ። ናይ ሃገር ሃብቲ 2% ዘይኮኑ 90% ሃብቲ ናይቲ ሃገር ኣብ ጅብኦም ሒዞም በልዕዎ። እቲ 98% ከኣ እተን 10% እውን ኣይረክብን ዘሎ። እዚ ተርእዮ እዚ ኣብ ኩሉ ከባቢታት ዘሎ እዩ። ሕልፍ ክትብል ትርእዮ ተስተባህለሉ ነገር እዩ። ኣብ ኩሉ ዘሎ ኸኣ እዩ። ኣብ ማእከላይ ምብራቕ ኢሎም ዝዛረቡ ኣለዉ። ንሶም ንገዛእ ርእሶም እቶም ንዓኣቶም ቀይሕ ምንጻፍ ዘቐምጡሎም ዝነበሩ እዮም ሎሚ ንዓታቶም ዝኸስዎም ዘለዉ። ንስኻትኩም ከበይ ኣለኹም? ካብ ህዝብኹም ገንዘብ እናሰረቕኩም፣ ናይ እንዳማትኩም ገንዘብ እናሰረቕኩም፣ ዕዳ ኣብ ልዕሊ ህዝብታትኩም ፈጢርኩሞ ዘለኹም ጽዕነት ከ ኣየሕትተኩምን ዶ ጽባሕ ንግሆ? ኣብ ጽርግያ ሎሚ ስለ ዘይወረደ ሰብኩም፣ ከምዚ ኣቐዲመ ክጠቕሰልካ ዝጸናሕኩ፣ ኣብዚ ነፍሲ ወከፍ ዜጋ ናይ ኣሜሪካ እንተ ደኣ 300 ሚልዮን እዩ ህዝቢ ኣሜሪካ ኢልና፣ ናይ 15 ትሪልዮን ዕዳ ናብ ሓደ ሰብ ልዕሊ 50,000 ዕዳ እዩ። ሓደ ዜጋ ናይ ሓንቲ ሃገር ማለት እዩ። ኣብ ዓዲ ጥልያን እንተኸይድካ ልክዕ ከምኡ 2 ትሪልዮን ዕዳ እተሰከመ ሃገር ከመይ ዝኣመሰለ መንግስታት እዩ ከምዚ ገይሩ ክኸይድ ጸኒሑ? ኣብ መንጎ እቲ ርኹብን ዘይርኹብን ዝበሃል፣ ኣብ ገሊኡ ሃገራት ሚድል ክላስ ዝበሃል እውን እናጠፍአ እናንቆልቆለ እዩ ዝኸይድ ዘሎ። ኣብ ባንክ ዘቐመጦ ገንዘብ ዝጠፍእ፣ ናይ መልዕሎ ወይ ሪታየርመንት ቤነፊትስ ናቱ ዝሃስስ ዘሎ፣ መጻኢ ዕድሉ እውን ጽልግልግ ዝብሎ ዘሎ ሰብ እናበዝሐ ኣብ ዝኸደሉ ዘሎ ዓለምን ሃገራትን ክሳብ መዓስ ሰብ ክጻወሮ ይኽእል? ሕጂ መመኽነይታ ተረኺቡ ናይ ዓረብ ቀውዒ መጺኡ ኢልካ ምድማቕ፣ ኣበይ ነርካ ትማል ክስረቕ ከሎ ገንዘብ? እዞም ሕጂ ዝኽሰሱ ዘለዉ ብህዝብታቶም ናይ ገንዘቦም፣ ናይ ህዝቦም ገንዘብ ክሰርቁ ከለዉ፣ ካብ ሰቦም መኣዲ ክምንጥሉ ከለዉ፣ ኣበይ ነርካ እስኻ? እንታይ ትገብር ነርካ? ገንዘቦም ትሓብኣሎም ዶ ነርካ ኣብ ባንካታትካ? ምስኦም ትሰርሕ ዶ ነርካ? ትከላኸለሎም ነርካ? ቀይሕ ምንጻፍ እውን ተቐምጠሎም ነርካ ክትቅበሎም ከለኻ? ሕጂ መሊስካ ንዓኣቶም ክትሓምዮም ክትዛረብ፣ ኣብ ዓይንኻ ዘሎ በሰር ዘይረኣኻስ ኣብ እንዳማትካ ዘሎ፣ ኣብ ዓይንኻ ዘሎ ጉንዲ። ጉንዲ ዘይረኣኻ እንዳማትካ ዘሎ በሰር ምርኣይ። ሕጂ እንታይ እዩ? ብወድዓውነት ክንሪኦ ክንክእል ዘለና ነገር እዩ። በደል፣ ኢፍትሓውነት ክሳብ ዘሎ ከምዚ ዝኣመሰለ ነገር ክደጋገም ይኽእል እዩ። ከይድና ኣብ ዝኸድናዮ ጎደቦ፣ ኣብ ዝኸድናዮ ከባቢ ሎሚ እንታይ ንርኢ እንድሕር ኢልካ እረኣየካ እዩ። ሰብ ዕዉር ኣይኮነን፣ ሰብ ኣእምሮ ይብሉን ማለት ኣይኮነን። ህዝብታት እናተጨፍጨፉ፣ እናተጨፍጨፉ፣ እናጠመዩ፣ መኣዶም ካብ ኣፎም እናተመንጠሎም ከሎ፣ ኩሉ ግዜ ሕራይ ኢሎም ክሳዶም ዓጺፎም ክኸዱ ኣይኽእሉን። ሕራይ፣ መወዳእታ፣ ክቡር ፕሬዚደንት፣ ሓንቲ ዘቤታዊት ሕቶ፣ ኤርትራውያን ሓንቲ ሕቶ ሕተተልና ኢሎምኒ፣ ናይ ገዛ እያ። ገዛ ገዚእና ነዊሕ ግዜ፣ ግን ክነስርሕ ኣይከኣልናን። ሕጂ ኸዓ ሲሚንቶ ጀሚራ ኣላ። እንታይ እዩ ተስፋና? ሓለፈ ዑደትካ ኣብ ኡጋንዳ ዝገሽካሉ እዋን እተን ሓፃውን እንታይ እዮም ዝብልወን ዘን ተንዲኖ ንዐን ድስስ ድስስ ተብለን ነርካ፣ ጭብጠን ነርካ እንዳበሉ ዋዘዩ ነይሮም። ኣነ ንጃህራ ዘይኮነስ ንጽቡቕ ተስፋ ጥራይሲ ነፍሲ ወከፍ ኤርትራዊ ኣብታ ሃገርሲ ሰለስተ ገዛ ክህልዎ ኣለዎ ዝብል ሕልሚ ትምኒት ኣለኒ። ኣብ ከባቢ ገማግምን ኣብቲ ከበሳታትን በዚ ቆላታትን። መዓስ ክኸውን እንድዒ ኢልካኒ፣ ጽባሕ ድሕሪ ጽባሕ ክኸውን ይብለካኒ። ድሕሪ እዚ ኩሉ ዝኸድናዮ ጉዕዞ ግን ኣብ ውሽጢ እዚ 20 ዓመታት እንታይ ጌርና ኣለና እንድሕሪ ኢልና፣ ናይ ብሓቂ ሎሚ ኣብ ዝሓሸ ቦታ ኣለና። ንኹሉ ዘርዊ፣ ንኹሉ ባህ ዘብል ኣብ ሓጺር እዋን ኩሉ ነገር ክንገብር ኣይንኽእልን ኢና። ኣባይቲ ግን ልዕሊ ኩሉ ዝበለጸ ኣባይቲ፣ ትም ኢልካ ዝስራሕ ኣባይቲ ዘይኮነ ኸኣ ናይ ብሓቂ ነባሪ፣ ንዓይንኻ ባህ ዘብል ኣባይቲ ከም ዝስራሕ ገጅፍ ናይ ሃገር ስትራቴጂያዊ ውጥን ኣባይቲ ወይ ሃውዚንግ ስኪም ንብሎ ኣለና። ብግዜ ከመይ ክሰባበር ይኽእል፣ ከመይ ጌርና ኢና ነተግብሮ፣ ዓቕሚ ሰብ ኣለና ድዩ፣ ዓቕሚ ማሽነሪ ኣለና ድዩ፣ ጥረ ንዋት ህንጻ ኣለና ድዩ ኢልካ ገምጊምካ ዝውሰን ነገር እዩ እሞ፣ ቅድሚ ሕጂ ተገብረን ሓቂ ምስቲ ባህጊ ኣይተጋጣጠመን እቲ ዝነበረ ኩነታት። ሕጂ ግን ኣብ ዝሓሸ ቦታ ስለ ዘለና ኩሉ ብሓደ እዋን ክንፈትሖ ኢና ተዘይበልኩ በብመድረኹ ክፍታሕ እዩ። ኢሳያስ ኣፈወርቂ ፕሬዚደንት ሃገረ ኤርትራ፣ ብዙሕ የመስግን። ቀኒለይ። ሕራይ፣ ክቡር ፕሬዚደንት፣ መጀመርያ እንቋዕ ደሓን መጻኻ። ዑደትካ ማዕረ ክንደይ ዕዉት ነይሩ? ተሳትፎኻ፣ ኤርትራ ትደልዮም ምስላ ንኽትሕዝ ዝገበርካዮ ዲፕሎማስያዊ ጻዕርታት ከመይ ነይሩ? እስኪ ብኡ ክንጀምር። ዋጂ ናይ ኒውዮርክ ጥራይ ክንዛረብ ኣይንኽእልን። ብሓፈሽኡ እቲ ኩነታት እውን ምእንቲ ርእሱ ይቀያየር ኣሎ። ሕጂ ዝበዝሕ ሰብ ክዛረብ ከሎ ምስልኻ ንምትዕርራይ፣ ምስልኻ ናብ ሓቁ ንምምላስ ዝበሃል ኣዘራርባታት ኣሎ እንድዩ። ሕጂ ምስልኻ ክትመልስ ኣይኮነን፣ ነቲ ምስሊ ዝድውን ወይ ንዕኡ ክጥቅን ዝፍትን ግዜ ይበልዕ። ከምዚ ሓሶት እናሓደረ ይፈኩስ ዝብልዎ። እቲ ኩነታት ንገዛእ ርእሱ ብዓለም ደረጃ ዝረአ ዘሎ ለውጢ፣ ኣብ ዞባና ዝረአ ዘሎ ለውጢ፣ እቲ ሓቅታት እናተቐልዐ ምምጽኡ፣ እዛ ዊኪሊክስ ዝብልዋ ከዓ መጽያ ብዙሕ ሓቅታት ተምጽእ ስለ ዘላ ብዙሕ ተሰሪሑ ኣሎ እየ ዝብል። ዲፕሎማሲ ማለት ምስ ዓበይቲ መራሕቲ ሃገራት፣ ምስ ኣምባሳደራት፣ ዓበይቲ ዲፕሎማት ምርኻብ ማለት ኣይኮነን። ህዝቢ እዩ። እቲ ህዝቢ ከመይ ይርድኦ ንሓደ ነገር፣ ከምዚ ሕጂ ክንዛረበሉ ዝጸናሕና፣ ነቲ ስእሊ ዝድውንን ዲስቶርት ዝገብርን ቀጻሊ ጽዑቕ ምግጋይ ናይ ሓበሬታ እንድሕሪ ጸኒሑ፣ እቲ ሰብ ናብቲ ንቡር ስእሊ፣ ናይ ብሓቂ ስእሊ ክወስድ ምእንቲ ግዜ ይሓትት። ሎሚ ብዚ ሕጂ ዘለናዮ ግዜ ግን ኤርትራ ከይጸዓረት፣ ንሕና እውን ብዙሕ ጻዕሪ ከይጸዓርናሉ፣ እቲ ሓቂ ባዕሉ እናተጋህደ ይመጽእ ስለ ዘሎ፣ ንኹሉ ኩሉ እቲ ሃዋህው ሓናጺ እዩ ዘሎ በሃላይ። ቁሩብ ግን ምናልባት ኣቐድም ኣቢልና እንተንገብሮ ነርና ዝበለጸ ውጽኢት ምሃለዎ ዝብል ኣርኣያ ዶ ህልወካ? ብዙሓት ከምኡ ይብሉ እዮም። ብሓልዮት ይኹን ብትዕዝብቲ ከምዚ ተገይሩ ነይሩ እንተዝኸውን፣ ቅድም ጀሚሩ እንተዝኸውን ዝብሉ ብዙሓት ኣለዉ። ኣብቲ ናይ ግዜ ጉዳይ ኣይኮነን። ሓደ ሓደ እዋን ሓሶት ምስ በዝሐ ክትብድሆ የጸግመካ እዩ። ንእዋኑ ከተረድእ እንተፈቲንካ እውን ኣብቲ ትደልዮ እዋን ከተረድእ ኣጸጋሚ። ሕጂ እቲ ኩነት ምስ ተቐየረ ክትገብሮ እዩ እቲ ዝበለጸ። ሕጂ ብኡ ከመይ ጌርካ እቲ እዋን ትመርጽ? ቅድም ተገይሩ ነይሩ እንተዝኸውን ዶ ወይ ቅድም ተጀሚሩ ነይሩ እንተዝኸውን ዶ ዝበሃል ኣዘራርባታት ባዕላዊ ሳብጀክቲቭ እዩ በሃላይ። ምኽንያቱ ብዙሕ ረቋሒታት ኣብ ግምት ኣቲኻ ክትሪኦ እንከለኻ ተውጾም ውጥናት፣ ትወስዶም ንጥፈታት፣ ስጉምትታት ኩሉ ግዜ ብግዜ እተለክዑ ክኾኑ ክኽእሉ ኣለዎም። ኣብ ዘይግዚኡ ሓደ ነገር ክትገብር ኣይትኽእልን ኢኻ። ስለዚ ናይ ምድንጓይን ምቕልጣፍን ናይ ሰባት ኣረኣእያ ክኸውን ይኽእል። ኣነ ግን እቲ ሕጂ ዘለናዮ ኩነታት ዝያዳ ዝነጠፈ ፖለቲካዊ፣ ዲፕሎማስያዊ፣ ዜናዊ ንጥፈት ዝሓተና ስለ ዝኾነ ኣብቲ ሰዓቱ ክንቀሳቐስ ግቡእ ይመስለኒ። ኣብ 2009 ኣብ ዝተራኸብናሉ እዋን መንግስትኹም ንዕጡቓት ወይ ናዕበኛታት ሶማል ከም ዝድግፍ፣ ብኡ ከም ዝኽሰስ ሓቲተካ ነይረ። ካብኡ ሓሊፉ ሕጂ ከዓ ንኣልሸባብ ከም ትድግፉ ትኽሰሱ ኣለኹም። እቲ ናይ መጀመርያስ ኣይዘሓለን እኳ ደኣ ወሲኹ፣ ዝያዳ እውን በዚ ሞኒተሪንግ ግሩፕ ዝበሃል ጉጅለ ከይተረፈ ተጠቒስኩም ኣለኹም። ነዚ ከመይ እዮም ትምልስሉ? ሕጂ ምስ ብዙሓት ኣብዚ ዓዲ ብፍላይ መጺና ኣብ ተዛረብናሉ፣ ቅድሚኡ እውን ንዛረበሉ ዝነበርና እንድዩ። እቲ ዝቐርብ ጸብጻባት ናቱ ናይ ፖለቲካ ዕላማታት ኣለዎ። ሸባብ መን እዮም? ደቂ ሕድርትና ድዮም? ሰብ ድዮም? እንታይ እዮም? ኣበይ እዮም ዘለዉ? ሶማል ማለት ሸባብ ድዩ? ብዛዕባ እንታይ ኢና ንዛረብ ዘለና? እቲ ዝበሃል ዘሎ ኸ ሓቂ ድዩ? ብኸመይ መንገዲ እዩ ኸ ኤርትራ ናብ ከም ዝኣመሰለ ስእሊ ትቀራረብ ዘላ ኢልካ ህድእ ኢልካ ምሕታትን ምምርማርን ይሓትት። እቲ ተለሚዱ ዝጸንሐ በይንኻ ትሕስወሉ ርሑቕ ዓዲ ተተረኺቡ ድላይካ ኣደባሊቕካ ከተቕርብ ይከኣል ነይሩ። ሕጂ ግን ከም ናይ 2009 ኣይኮነን። ቀደም ግርህ ኢሉ ሰብ ይሰምዕ ነይሩ ይኸውን። ንሓሶት እውን ሓቂ ክመስሎ ይኽእል እዩ። ሎሚ ግን ከምኡ ኣይኮነን። እቲ ኣውራ ኣብዚ እዋን እዚ ዘዛርብ ዘሎ ንብዙሓት ኣብዚ ዝሓትሉ ዘለዉ ከምዚ ዝኣመሰለ ምህዞ ናይ ሓሶት ተራእዩ እውን ኣይፈልጥን እዩ። በዝኾነ በቲ ግን እቲ ዝበሃል ዘሎ ብጭብጥታት ክረጋገጽ ኣለዎ። ስለዚ ጭብጥታት ኣለኒ ኢሉ ዝዛረብ ዝኾነ ወገን ብመርትዖታት ከረጋግጾ ስለ ዘለዎ፣ እዚ ከምዚ እዩ፣ እዚ ኣይከውንን እዩ ክንዲ ዘይኮን ኣበይ ኣሎ እቲ መርትዖ፣ ካበይ ኣምጺኻዮ? ደሓር እቲ ዋና ነገር ግን ክርሳዕ ዘይብሉ ምስ ምንታይ ተዛሚዱ እዩ ዝመጽእ ዘሎ እዚ ሕቶ እዚ? ናይ ሶማል ሽግርን ፍታሕ ናይ ሶማል ጉዳይን ኢልና እናተዛረብና፣ ስለምንታይ እዩ ናይ ሓደ ንእሽቶ ውድብ፣ ናይ ሓደ ንእሽቶ ጉጅለ ብዝተፈላለየ ዓይኒ ክጥመት ይኽእል፣ ንናይ ሶማል ጉዳይ ኣወጊኑ ንእንትርእሱ ጉዳይ ዝኸውን? እቶም ከምኡ ዝደልይዎ ዘለዉ ከ እንታይ ስለ ዝደለዩ እዮም ከምኡ ዝኾኑ ዘለዉ? ስለምንታይ እዮም ንሸባብ ክህሉ ዝደልይዎ? ስለምንታይ እዮም ንሸባብ ክዓብን ክሕይልን ዝደልይዎ? ስለምንታይ እዮም ናይ ሸባብ ጽልዋ ካብ ዓቕሙ ንላዕሊ ኣጋኒኖም ከቕርብዎ ዝደልዩ እንተ ደኣ ኢልና፣ እቲ መልሲ ምርካብ ኣየጸግምን። ስለዚ ሕጂ ክቡር ፕሬዚደንት፣ ብዘለካ ገምጋም፣ እቲ ንስኹም ትብሎ ዘለኹም ድዩ እንዳተኣመነ ዝመጽእ ዘሎ? ቁሩብ ምልስ ክብል ማዕቀብ ተነቢሩ ኣሎ፣ ንኻልኣይ ማዕቀብ እውን ዝሓቱ ኣለዉ። ስለዚ ሕጂ እዚ ማዕቀብ እዚ ዝለዓል ዶ መስለካ ወይ ዝውሰኸኩም ዶ መስለካ? እቲ ቃልሲ ኣንጻርኩምን ንስኹም ትገብርዎን ኣብ ከመይ ደረጃ እዩ ዘሎ? ኣነ ብዙሕ ትርጉም ዘለዎ ጉዳይ ኮይኑ ኣይረኣየንን። ብዙሕ ዝገልጾ ነገር እንተልይዎ ጭንቀት ናይቶም ዝደፍእዎ ዘለዉ እዩ ዘርኢ። እቲ ጭንቀት እናዓረገ ብዝኸደ መጠን፣ ሓሶት እናፈኾሰን እናተቓልዐን ብዝኸደ መጠን፣ ዝተፋሕሰ እናተዘርዘረን እናተበተነ ብዝኸደ መጠን፣ ኤርትራ እናሓየለት እናሃብተመት፣ እናሓየለት እናሃብተመት ብዝኸደት መጠን፣ እቲ ምሕሳድ ማዕሪኡ እናሓየለ፣ ተጻብኦ ማዕሪኡ እናሓየለ ስለ ዝኸይድ፣ ኩሉ እዚ ሕጂ ዝበሃል ይኹን ቅድሚ ሕጂ ዝተባህለ ብዙሕ ካብኡ ዝሓልፍ ትርጉም የብሉን። እሞ ሕጂ መጺኻ ከለኻ ኣብዚ ዝረኣኻዮ ነገር እንታይ እዩ? እቲ ትብሎ ዘለኻ ድዩ እናሓየለ መጺኡ ወይስ? ዝገርም ነገር፣ እቲ ኣብዚ ኣጋጣሚ ዝጸናሕኩሉ ምስ ብዙሓት ዲፕሎማት ተራኺበ ኣለኹ። ንሓንቲ ደቂቕ እውን ነዛ ጉዳይ እዚኣ ኣልዒልና ኣይተዛረብናላን። ንሓንቲ ደቂቕ ሲ ኣልዒልና ኣይተዛረብናላን። ምስ ኩሎም ሓለፍቲ ናይ ዝተፈላለያ ኣህጉራውያን ውድባት፣ ናይ መንግስታት ሓለፍቲ ኣብ ትሕቲ ዝኾነ ይኹን ኩነት ብወገኖም ኣይተላዕለን፣ ብወገንና እውን ኣይተላዕለን። ስለዚ ከምቲ ቀዲመ ዝበልኩኻ፣ እዚ ኣብ ኣእምሮ ተጨነቑ ዝፈልሕ ዘሎ ነገር ጥራይ ኮንካ ክትወስዶ ዝበለጸ እዩ። ብዛዕባ ደርቂ ቀርኒ ኣፍሪቃ ወይ ጥምየት እውን ኣብቲ ከባቢ ቀርኒ ኣፍሪቃ ደርቂ ተላዒሉ ከም ዘሎ ይንገር ኣሎ ብጽዑቕ። ኤርትራ እውን ኣብቲ ከባቢ ስለ ዘላ ካብዚ ክትወጽእ ኣይትኽእል ኢና ዝብል ኣሎ። እቲ መንግስቲ ኸኣ፣ ናይ መንግስቲ ኤርትራ ኸኣ ምስጢረኛ እዩ፣ ብዙሕ ኣይገልጽን እዩ። ስለዚ ዝሓብኦ ነገር እውን ክህሉ ይኽእል ዝበሃል ነገር ኣሎ። እስከ ብዛዕባ እዚ። ጠንቆልቲ ከለዉ እሞ ከመይ ገይሩ ክሓብእ? ንዘየለ ነገር ክፈልጡ ዝኽእሉ ጠንቆልቲ እዮም እዚኣቶም። ንዘየለ ነገር ዝደልዩ ጠንቆልቲ ስለ ዘለዉ፣ ስለምንታይ ከንማጎት ንብል ሓደ እዋን? ዋእ፣ ኣብ ባይታ ዘሎ ነገር ካልእ እዩ። ንሳቶም ዝብልዎ ካልእ። ካበይ እዮም ከምጺኦሞ እቲ ዘረባ? ሕጂ ኣነ ዘሕንኽ እዩ ነቶም በሃልቱ ዘነውር ኣዘራርባ እዩ። ኣብዚ እዋን እዚ ብዙሕ ሓቅታት እናተቓልዐ፣ እናተፈልጠ ይኸይድ ኣሎ ዘብለኒ ኸኣ፣ ከምዚ ዝኣመሰለ ነገር ክበሃል ከሎ፣ ኣብቲ ባይታ ኣብቲ ዓዲ ዘሎ ሰብ ክሪኦ ከሎ፣ እንታይ እዮም ዝብሉ ዘለዉ? ናይ ልቦም ድዮም? ምስ ኣእምሮኦም ድዮም ዝዛረቡ ዘለዉ? ዓቢዶም ድዮም? እንታይ እዮም እዩ ዝብል እቲ ሰብ። ሕጂ ናብ ከምኡ ኣቲኻ ክትዛረብ ኣይፋሎምን፣ ከምዚ እዩ፣ ከምዚ እዩ ኢልካ ክትማጎት፣ ኣየድልን፣ ኣብ ባይታ ዘሎ ኩነታት ስለ ዘርእዮ። ስለምንታይ እዩ ኣፍሪቃ፣ ቀርኒ ኣፍሪቃ ብምሉኡ ጥሜት ክኸውን ዝድለ ዘሎ? ካልእ ዕላማ ኣሎ ድዩ? ካብኡ ዝድለ ዋኒን ወይ ቢዝነስ ኣሎ ስለ ዝኾነ ድዩ? ኣብ ባይታ ስለ ተራእየ ድዩ? መእተዊ ነቓዕ ንደሊ ኣለና እሞ መመኽነይታ ክኾነና እዩ ደርቂ ኢልካ ከም ነቓዕ ክትጥቀመሉ ስለ ተደልየ ድዩ? ብዙሕ ሕቶታት እዩ ዘለዓዕል። ሕጂ መለበሚ ይኸውን ነቲ ሰብ። ብኽውን ግን ኣብ ኤርትራ ጥሜት ኣይጸንሐን፣ ጥሜት የለን። ንዘለኣለም ድሕሪ ሕጂ እውን ጥሜት ክህሉ ኣይኮነን። ዓጸቦ ትረፍሲ ጥሜት እውን ክህሉ ኣይኮነን። ስለዚ እዚ ጥራይ ክፈልጡ ክኽእሉ ኣለዎም እየ ዝብል ኣነ። የብልናን፣ ጥሜት ኣይክህልወናን እዩ ጥራይ ምባል ይኣክል። ክርኢ ደልየ ከዓ መጺኡ ዓዲ ረአየ። ኣብ መወዳእታ ጥቕስ ኣቢልካያ። ስለዚ መጺኦም ክርእዩ ክኽእሉ እዮም ድዩ ትዕድምዎም ዶ? ወይ መጺኦም ንኽርእይዎ እዞም ሰባት እዚኣቶም ከ እንታይ ትገብሩ ኣለኹም? ዋላ ጻዕዳ ርእዩ ጸሊም ስለ ድብል መጺኡ ኣይመጸን ፍልልይ ስለ ዘይገብረለይ፣ ንዓይ ንፈልጦም ከዓ ስለ ዝኾንና። በሊሕና ኣመና ፈሊጥና ዘይኮነ ብግብሮምን በከያይድኦምን ርኢናዮም ስለ ዘለና፣ ንኸምዚ ዓይነት ሰብ ንዓርኦ ክትብሎ ኣይትኽእልን። ዓይኑ ዓሚቱ ኣብ ኣእምርኡ ዝፈልሕ ዘሎ ሓሶት ጥራሕ ሒዙ ስለ ዝመጽእ፣ ንዓ በጃኻ ርኦ ክትብሎ ኣይትኽእልን ኢኻ። በቃጫጩ እውን ክትፈልጦ ስለ ትኽእል፣ ኣብ ከምኡ ኣይትጻገምን ኢኻ። ናይ ብሓቂ ብልቢ ሓቀኛ ነገር ክፈልጥ ደልየ ክመጽእ እንድሕር ኣልዩ ግን መጺኡ ዘይርእየሉ ምኽንያት የለን። ክቡር ፕሬዚደንት፣ ዝሓለፈ 20 ዓመት ምርጫ ኣይተገበረን። ንስኻ ክቡር ፕሬዚደንት ኢኻ፣ ፕሬዚደንት ዘለኻ መጀመርያ። ስለዚ ነዚ ኣካይዳ እዚ ምናልባት ኣብቲ ዓዲ ወይ ኣብቲ ዞባ ሰላም ከምጽእ ኣይክእልን እዩ፣ ዲሞክራሲ እንድሕር ዘይሃልዩ፣ ምርጫ እንድሕር ዘይሃልዩ፣ ህዝቢ ድልየቱ እንታይ ምዃኑ፣ መራሒኡ መን ክኸውን ከም ዝደሊ ኣይፍለጥን ዝብል ኣሎ። እንታይ መልሲ ኣለካ? ንዓይ ብኮንትራት ዝቆጸረኒ ሰብ የለን፣ ብደሞዝ ዘስርሓኒ ሰብ የብለይን። ሓድሽ ሕጂ ርእሲ ዝመጽእ ዘሎ ዘይኮነ፣ 20 ዓመት ኣይኮነ፣ ምሉእ ህይወተይ ሰሪሐ ኣገልጊለ እየ። ናይ ኤርትራ ኩነታት እንታይ ይመስል፣ እንታይ ይመስልን፣ ናይ ዴሞክራሲ፣ ናይ ሕብረ ሰልፊ፣ ናይ ምርጫታት ዝበሃል፣ እዚ ንሪኦ ዘለና ተዋስኦታት፣ ድራማታት ናይ ዓለም ከምኡ ክንገብር ኣይንደልን ኢና። ኣነ ሕጂ ጆክ ገብር ምዞም ኣብዛ ዓዲ ዘለዉ ሲ፣ ዋእ፣ ኣብዚ ዓዲ እንድሕር ናይ ብሓቂ ዴሞክራሲ ክህሉ ኮይኑስ ነቶም ጸለምቲ ኣሜሪካውያን ሰልፊ ዘይፈጥሩሎም፣ መሰሎም ዘይህብዎም፣ ነቶም ቀደም ዘጥፍእዎም ቀያሕቲ ህንዳውያን ካብ ምድሪ ሓኺኾም ኣጥፊኦሞም ዘለዉ፣ ነቶም ተሪፎም ዘለዉ ንዓቶም ቁርብተይ ዘይህብዎም፣ ነዞም ካብ ላቲን ኣሜሪካ ዝመጹ ዘለዉ ሂስፓኒክ ዝበሃሉ፣ ካብ ሜክሲኮ ዝመጸ፣ ካብ ካልእ ዝመጸ ንዓታቶም ዘይህብዎም። እንታይ እዚ ኣብ ኣፍሪቃ ንሕብረተሰባት ብብሄር ብኣቀዋውማ ንቁልቁል ፖላራይዝ ምግባር ወይ ምትፍናን እንተ ደኣ ዴሞክራሲ ኮይኑ፣ ኣብዚ ኸኣ ክንሪኦም ደሌና ቅድም ቀዳድም ቅድሜና ዴሞክራሲ ፈቲና ኢና ዝበሉ ህዝቦም እናጨፍጨፉ ዝኸዱ ዘለዉ፣ ንህዝቦም ካብ ዕዳ ናብ ዕዳ፣ እዚ ዓዲ እዚ ሓደ 15 ትሪልዮን ዕዳ ኣለዎ ዝበሃል፣ ሓደ ሓላፍነት ዝስምዖ መንግስቲ እንተ ደኣ ሃልዩ፣ ነቲ ሃገርን ነቲ ህዝብን ከም ዝኣመሰለ ዕዳ ክምስርተሉ ኣይኽእልን ብሽም ዴሞክራሲ። ኣብዚ ዓዲ ዝፍጠር ዘሎ ቅልውላው፣ ኣብ ካልኦት ተመሳሰልቲ ሃገራት ዝፍጠር ዘሎ ቅልውላው፣ እቲ ፖለቲካ እንታይ እዩ? መጋበርያ እዩ፣ ሚንስ እዩ። እቲ ዕላማ ናይ ህዝቢ መነባብሮ፣ ናይ ህዝቢ ህይወት፣ ዓይነት ናይ ህይወት ናይ ህዝቢ ምቕያር ማለት እዩ። እቲ ካልእ ዝኾነ ኣሰራርዓ፣ ዝኾነ ስርዓት፣ ንጉሳዊ ይኹን፣ ኤሚራዊ ይኹን፣ ሬፑብሊካዊ ይኹን፣ ዝተፈላለየ ካልእ ስም ይወሃቦ፣ መገልገሊ እዩ ናብቲ ትደልዮ ክትበጽሕ ምእንቲ። ሕጂ ኣብ ናይ ተቓወምቲ ወይ ተጋጨውቲ ክብርታት ወይ ቫልዩስ ዘይኮነ ዘሎ እቲ ሕቶ፣ እቲ ዝዓበየ ጸገም ኣብዚ እዋንና ናይ ዴሞክራሲ ኣብ ከምዚ ዘሎ ናይ ዓዲ ኣሜሪካ ዝበሃል፣ ኣብ ኤውሮጳ ዝበሃል፣ ብስርቂ፣ ብምጥፍፋእ፣ ብዕዳ ምውህላል፣ ንሓደ ኣሜሪካዊ ሎሚ ብውሕዱ 50,000 ዶላር ዕዳ ኣለዎ። በዚ ንሪኦ ዘለና ደይብልካ ናይ ሃገር፣ ናይ ዓዲ ሃገር ሃብቲ እናበላዕኻ፣ ደይብልካ እናተለቃሕኻ ነቲ ዓዲ ናብ ቅልውላው ምእታው፣ ናይ ሰባት ህይወት፣ ናይ ሰባት መነባብሮ ምትንካፍ። ልዕሊ ኩሉ ግን እንድሕር ደኣ እቲ ዝብልዎ ንሳቶም ክብርታት ወይ ቫልዩስ ይሰርሕ ኮይኑ፣ ቅድም ነዞም ዝብሎም ዘለኹ ክፍልታት ናይቲ ሕብረተሰብ፣ ዋላ ይውሓዱ፣ ዝወሓዱ እዮም ተባሃሉ፣ 10 ሚእታዊት እዮም፣ 5 ሚእታዊት እዮም፣ 20 ሚእታዊት እዮም እንድሕር ዝብልዎም ኣልዮም ኮይኖም፣ ንዓኣቶም ሰልፍታት ክፈጥሩሎም ክኽእሉ ኣለዎም። ነቲ ካልእ ርእይቶ ዝበሃል እውን ብጀካ እቲ ልሙድ ኣብዚ ሃገር ዘሎ ምስ ሓደ ዓይነት ስርዓት ናይ ቁጠባ፣ ማሕበራዊ ስርዓት፣ ባህላዊ ስርዓት ተኣሳሰረ ካልእ ኣማራጺ ክሓትት ዝደሊ ናይ ፖለቲካ ኣረኣእያ እውን ተወዲቡ ክሰርሕ ይፍቀደሉ ኣሎ። ኣብዚ ግን ታቡ እዩ፣ ነውሪ እዩ። ስለዚ ኣብዛ ሃገር ዴሞክራሲ ኣሎ ኢልካ ክትዛረብ ኣይትኽእልን። ብጀካ እቲ ምጭዳር ብዛዕባ ዴሞክራሲ፣ ብዛዕባ ሕብረ ሰልፋዊ ስርዓት፣ ብዛዕባ ምርጫታት ዝበሃል፣ ሕጂ እዚ ረብሪብሉ ስለ ዝኾነ ህዝቢ ዓለም ሎሚ ብሓድሽ ስርዓት፣ ዓለማዊ ስርዓት ኢና ንኣቱ ዘለና። ኣብዚ ሓድሽ ዓለማዊ ስርዓት ከኣ ኩሎም እዞም ዝበሃሉ ዘለዉ ተገምጊሞም ንህዝብታት እቲ ዝሓሸ ምርጫታት፣ ህዝብታት ከኣ ዝሓረይዎ ነገር እምበር፣ ናይ ሓደ ሕዝቢ ሕርያ ካልእ ሓይሊ ቅልጽም ስለ ዘለዎ፣ ገንዘብ ስለ ዘለዎ፣ ጽልዋ ስለ ዘለዎ፣ ናይ ካልእ ህዝቢ ሕርያ ዲክቴት ክገብር ኣይኽእልን። መሰረቱ ነቲ ናይ ሰብኣዊ መሰልን ናይ ዲሞክራስን ክብርታት ስለ ትንክፍ፣ ኣብ ሓደ ዓዲ ኮፍ ኢልካ ከምዚ ግበሩ፣ ከምዚ ትግበሩ፣ እዚ ቅቡል እዩ፣ እዚ ቅቡልን እዩ ክትብል ንገዛእ ርእሱ ናይ ቲራኒ ስነ ኣእምሮ ዘንጸባርቕ ስለ ዝኾነ፣ ኣነ እዚታት ግዚኡ ዝሓለፎ ኣረብራቢ ዘረባ ስለ ዝኾነ፣ ግደፉና፣ ሊቭ ኣስ ኣሎን፣ ስራሕና ክንገብር። ዝሓለፈ ሰሙን ሂዩማን ራይትስ ዋች ቃለ መጠይቕ ሂቡና ነይሩ። ኣብቲ ቃለ መጠይቕ ልክዕ ኣብዛ ወርሒ እዚኣ ቅድሚ 20 ዓመት ዝተኣስሩ ሰበ ስልጣንን ጋዜጠኛታትን ብምፍታሕ ነቲ ኤርትራ ተደልዮ ዘላ ጽቡቕ ምስልስ ኣብ ምቕያር ኣቋራጭ መገዲ እዩ ዝብል ርእይቶ ሂቡ ነይሩ። ሕጂ ናቶም ከኣ ሰባቶም ኣለዉ እንድዮም። ሕጂ ኣብዚ መወዳእታ እዋን ካብ ተገልጸ ክመጹ ተባሂሎምሲ ቅድሚኡ ወረቐቶም ስለ ዝረኸብናዮም ኣሰርናዮም ነርና ኣምጺና። ንሕና እቲ ኣብያተ ማእሰርቲ ዝበሃል ብስሩ እውን ከነጥፍኦ ክንዓጽዎ እናደለና ከለና ዝእሰሩ የምጹልና። ምኽንያቱ ይኸትቡ፣ ሃሱሳት ይኸትቡ፣ ከምዚ ግበሩ፣ ጸይቑ ኺዱ፣ ሃይማኖት በታትኑ፣ ሰብ ነንሓድሕዱ እናቑትዎ፣ ከምዚ ጌርኩም ሰብ ኣነዓዕቡ ይብልዎም እሞ ምስ ሓዝናዮም ሽዑ እሱራት በዚሖም ይበሃል። መሲኡ ንዓኣቶም ባህ ክብሎም ምእንቲ ስለ ዝኾነ ንሶም ንርእሶም እዞም ሂዩማን ራይትስ ዎች ትብሎም እዞም ካልኦትሲ ኣብዚ መወዳእታ እዋን ዝረኸብናዮ ሰነዳት ናይ ብሓቂ ዘነውር እዩ። ብዛዕባ መሰል ወዲ ሰብ ንሰርሕ ኣለና እናተባህለ ብናይ ሓደ መንግስቲ ወኪል ገንዘብ እናተኸፈልካ እሞ ናይ ስለያ ስራሕ ክትሰርሕ ክትለኣኽ ካብዚ ዝኸፍእ ነገር የለን። ንኻልእ ውድባት ካልኦት ናይ መንግስታት ወኪላት ክዛረቡ ይኽእሉ ኾኑ፣ ግን ኣነ ናይ ወዲ ሰብ መሰል ተዓዛባይ እየ ንዝብል ዓይነት ውድብ ከምዚ ዓይነት ሕሱር ንዕሱብነት ጥራይ ዘረጋግጽ እሞ ኸኣ ብቕሉዕ ዝግበር ኣተሓሕዛ ክእረም ዘለዎ እዩ። ኣነ ካብቲ ኣብዚ ዝመጽእ ዘሎ ስርዓት ናይዚ ዓለም ክቕየር ዘለዎ ባህሊ እየ በሃላይ። ቤት ማእሰርቲ ክጸብብን ክውሕድን ክዕጾን እንድሕር ኮይኑ፣ ከምዚኦም ዝኣመሰሉ ንናይ ኣእምሮ ሰባት ብገንዘብ እናገዛእኻ፣ ንሰባት ኣብ ዘይደልይዎ ጌጋ እናእተኻ፣ ንኻልኦት ምኽሳስ ክተርፍ ክኽእል ኣለዎ በሃላይ። ኣብ ዝሓለፈ ዓርቢ ንባይቶ ሕቡራት ሃገራት ኣብ ዝገበርካዮ መደረ፣ እዚ ኣብ ማእከላይ ምብራቕ ዘሎን ኣብ ኣፍሪቃ እውን ዘሎ ሲ፣ እዚ ናይ ህዝቢ፣ እዚ ዝናዕቢ ናይ ህዝቢ ሕቶስ ኣብኡ ደው ዝብል ኣይኮነን ዝብል ነጥቢ ኣፍሪት ትመስል። እንታይ ማለትካ እዩ? ደው ኣይብልን። ፈጺሙ ደው ኣይብልን። ደው ኣይብልን። ምኽንያቱ ሰብ ካብ ኣፉ እንጀርኡ እናሕደግካዮ፣ ብእግርኻ እናረጋሕካዮ ትኸይድ፣ መመሊስካ እናወሰንካዮ፣ እናዋሰንካዮ ትኸይድ። ህዝቢ ንዘይተወሰነ ግዜ ክጻወር ኣይኽእልን እዩ። ናይ ሃገር ሃብቲ 2 ሚእታዊት ዘይኮኑ፣ 90 ሚእታዊት ሃብቲ ናይቲ ሃገር ኣብ ጅብኦም ሒዞም በልዕዎ። እቲ 98 ሚእታዊት ከኣ እተን 10 ሚእታዊት እውን ኣይረክብን ዘሎ። እዚ ተርእዮ እዚ ኣብ ኩሉ ከባቢታት ዘሎ እዩ። ሕልፍ ክትብል ትርእዮ ተስተባህለሉ ነገር እዩ። ኣብ ኩሉ ዘሎ ኸኣ እዩ። ኣብ ማእከላይ ምብራቕ ኢሎም ዝዛረቡ ኣለዉ። ንሶም ንገዛእ ርእሶም እቶም ንዓኣቶም ቀይሕ ምንጻፍ ዘቐምጡሎም ዝነበሩ እዮም ሎሚ ንዓታቶም ዝኸስዎም ዘለዉ። ንስኻትኩም ከበይ ኣለኹም? ካብ ህዝብኹም ገንዘብ እናሰረቕኩም፣ ናይ እንዳማትኩም ገንዘብ እናሰረቕኩም፣ ዕዳ ኣብ ልዕሊ ህዝብታትኩም ፈጢርኩሞ ዘለኹም ጽዕነት ከ ኣየሕትተኩምን ዶ ጽባሕ ንግሆ? ኣብ ጽርግያ ሎሚ ስለ ዘይወረደ ሰብኩም፣ ከምዚ ኣቐዲመ ክጠቕሰልካ ዝጸናሕኩ፣ ኣብዚ ነፍሲ ወከፍ ዜጋ ናይ ኣሜሪካ እንተ ደኣ 300 ሚልዮን እዩ ህዝቢ ኣሜሪካ ኢልና፣ ናይ 15 ትሪልዮን ዕዳ ናብ ሓደ ሰብ ልዕሊ 50,000 ዕዳ እዩ። ሓደ ዜጋ ናይ ሓንቲ ሃገር ማለት እዩ። ኣብ ዓዲ ጥልያን ተኸይድካ ልክዕ ከምኡ 2 ትሪልዮን ዕዳ እተሰከመ ሃገር ከመይ ዝኣመሰለ መንግስታት እዩ ከምዚ ገይሩ ክኸይድ ጸኒሑ? ኣብ መንጎ እቲ ርኹብን ዘይርኹብን ዝበሃል፣ ኣብ ገሊኡ ሃገራት ሚድል ክላስ ዝበሃል እውን እናጠፍአ እናንቆልቆለ እዩ ዝኸይድ ዘሎ። ኣብ ባንክ ዘቐመጦ ገንዘብ ዝጠፍእ፣ ናይ መልዕሎ ወይ ሪታየርመንት ቤነፊትስ ናቱ ዝሃስስ ዘሎ፣ መጻኢ ዕድሉ እውን ጽልግልግ ዝብሎ ዘሎ ሰብ እናበዝሐ ኣብ ዝኸደሉ ዘሎ ዓለምን ሃገራትን ክሳብ መዓስ ሰብ ክጻወሮ ይኽእል? ሕጂ መመኽነይታ ተረኺቡ ናይ ዓረብ ቀውዒ መጺኡ ኢልካ ምድማቕ፣ ኣበይ ኔርካ ትማል ክስረቕ ከሎ ገንዘብ? እዞም ሕጂ ዝኽሰሱ ዘለዉ ብህዝብታቶም ናይ ገንዘቦም፣ ናይ ህዝቦም ገንዘብ ክሰርቁ ከለዉ፣ ካብ ሰቦም መኣዲ ክምንጥሉ ከለዉ ኣበይ ኔርካ እስኻ? እንታይ ትገብር ኔርካ? ገንዘቦም ትሓብኣሎም ዶ ኔርካ ኣብ ባንካታትካ? ምስኦም ትሰርሕ ዶ ኔርካ? ትከላኸለሎም ኔርካ? ቀይሕ ምንጻፍ እውን ተቐምጠሎም ኔርካ ክትቅበሎም ከለኻ? ሕጂ መሊስካ ንዓኣቶም ክትሓምዮም ክትዛረብ፣ ኣብ ዓይንኻ ዘሎ በሰር ዘይረኣኻስ ኣብ እንዳማትካ ዘሎ፣ ኣብ ዓይንኻ ዘሎ ጉንዲ ዘይረኣኻ እንዳማትካ ዘሎ በሰር ምርኣይ። ሕጂ እንታይ እዩ? ብወድዓውነት ክንሪኦ ክንክእል ዘለና ነገር እዩ። በደል፣ ኢፍትሓውነት ክሳብ ዘሎ ከምዚ ዝኣመሰለ ነገር ክደጋገም ይኽእል እዩ። ከይድና ኣብ ዝኸድናዮ ጎደቦ፣ ኣብ ዝኸድናዮ ከባቢ ሎሚ እንታይ ንርኢ እንድሕር ኢልካ ይረኣየካ እዩ። ሰብ ዕዉር ኣይኮነን፣ ሰብ ኣእምሮ የብሉን ማለት ኣይኮነን። ህዝብታት እናተጨፍጨፉ፣ እናተጨፍጨፉ፣ እናጠመዩ፣ መኣዶም ካብ ኣፎም እናተመንጠሎም ከሎ፣ ኩሉ ግዜ ሕራይ ኢሎም ክሳዶም ዓጺፎም ክኸዱ ኣይኽእሉን። ሕራይ፣ መወዳእታ፣ ክቡር ፕሬዚደንት፣ ሓንቲ ዘቤታዊት ሕቶ። ኤርትራውያን ሓንቲ ሕቶ ሕተተልና ኢሎምኒ፣ ናይ ገዛ እያ። ገዛ ገዚእና ነዊሕ ግዜ፣ ግን ከስርሕ ኣይከኣልናን። ሕጂ ኸኣ ሲሚንቶ ጀሚራ ኣላ። እንታይ እዩ ተስፋና? ሓለፈ ዑደትካ ኣብ ኡጋንዳ ዝገሽካሉ እዋን፣ እተን ሓጻውን እንታይ እየን ዝብልወን ዘን ተንዲኖ ንዐን ድስስ ድስስ ተብለን ኔርካ፣ ትጭብጠን ኔርካ እንዳበልዋ ዘይ ነይሮም። ኣነ ንጃህራ ዘይኮነስ ንጽቡቕ ተስፋ ጥራይሲ ነፍሲ ወከፍ ኤርትራዊ ኣብታ ሃገርሲ ሰለስተ ገዛ ክህልዎ ኣለዎ ዝብል ሕልሚ ትምኒት ኣለኒ። ኣብ ከባቢ ገማግምን ኣብቲ ከበሳታትን በዚ ቆላታትን። መዓስ ክኸውን ድሕር ኢልካኒ፣ ጽባሕ ድሕሪ ጽባሕ ክኸውን ይብለካ ኣነ። ድሕሪ እዚ ኩሉ ዝኸድናዮ ጉዕዞ ግን ኣብ ውሽጢ እዚ 20 ዓመታት እንታይ ጌርና ኣለና እንድሕሪ ኢልና፣ ናይ ብሓቂ ሎሚ ኣብ ዝሓሸ ቦታ ኣለና። ንኹሉ ዘርዊ፣ ንኹሉ ባህ ዘብል ኣብ ሓጺር እዋን ኩሉ ነገር ክንገብር ኣይንኽእልና። ኣባይቲ ግን ልዕሊ ኩሉ ዝበለጸ ኣባይቲ፣ ትም ኢልካ ዝስራሕ ኣባይቲ ዘይኮነ ኸኣ ናይ ብሓቂ ነባሪ፣ ንዓይንኻ ባህ ዘብል ኣባይቲ ከም ዝስራሕ ገጅፍ ናይ ሃገር ስትራቴጂያዊ ውጥን ኣባይቲ ወይ ሃውዚንግ ስኪም ንብሎ ኣለና። ብግዜ ከመይ ክሰባበር ይኽእል፣ ከመይ ጌርና ኢና ነተግብሮ፣ ዓቕሚ ሰብ ኣለና ድዩ፣ ዓቕሚ ማሽነሪ ኣለና ድዩ፣ ጥረ ንዋት ህንጻ ኣለና ድዩ ኢልካ ገምጊምካ ዝውሰን ነገር እዩ እሞ፣ ቅድሚ ሕጂ ተገብረን ሓቂ ምስቲ ባህጊ ኣይተጋጣጠመን እቲ ዝነበረ ኩነታት። ሕጂ ግን ኣብ ዝሓሸ ቦታ ስለ ዘለና፣ ኩሉ ብሓደ እዋን ክንፈትሖ ኢና ተዘይበልኩ፣ በብመድረኹ ክፍታሕ እዩ። ኢሳያስ ኣፈወርቂ፣ ፕሬዚደንት ሃገረ ኤርትራ፣ ብዙሕ የመስግን። ቀኒለይ።